ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ሑሪ ዓብደላ። ሰላም ሰላም እንዳበልኩ ኣሕዋተይ ኣብ ሙሉእ ዓለም ትርከቡ፣ እምበኣርከስ ናይ ሎማዓንቲ መደብና ሞካ ኬክ ክትከውን እያ። ሕጂ ንዓይ ዘድልየኒ 300 ግራም ሕሩጭ ኣለኒ፣ ከምኡ ከዓ 150 ሊትር ጸባ ኣለኒ፣ 150 ዘይቲ፣ 100 ግራም ሽኮር፣ ከምኡ እውን ኣርባዕተ እንቃቆሖ፣ ሓንቲ ማንካ ነስካፌ፣ ስርዕ ደወባን ማለት እዩ፣ ሓንቲ ማንካ ካካው፣ ብሓንቲ ማንካ ከዓኒ ኣቸቶ ገይረ ኣለኹ፣ ቁሩብተይ ጨው፣ ከምኡ እውን ቤኪንግ ፓውደር 16 ግራም ኣላታ ማለት እዩ። ሕጂ ሓባይቢ ኣነ መጀመርያ ብምንታይ እየ ዝጅምር? ከምቲ ኩሉ ግዜ ዝብለክን እቲ ኣብ ፎርነይ ብ180 ወሊዐ ኣለኹ። ከምኡ ከዓኒ ከምዚ ዓይነት ነቲ ኬክ ዝገብረሉ ማለት እዩ። ሕጂ ኣነ ኳኒ ወረቐት እየ ገይረሉ ዘለኹ ኣብ ፍርኖ ዝኣቱ። ንስኻትኩም ግን እዚ ወረቐት እንድሕር ዘይብልና ኮይኑ ኣብ ገዛ ማለት እዩ፣ ዘይቲ ጌርና ልኺና ሕሩጭ ንንስንሰሉ። ኦኬ ሓባይቢ፣ ሕጂ እቲ ኩሉ ዝረኣኹኹን ኣብዚ ኣእትየ ወቂዐዮ ማለት እዩ። ምክንያቱ ካሜራ ዝወላዕኳ መሲልኒ ኣጋጣሚ ኮይኑ ከይተወልዐት ጸኒሓ፣ ግን ወላ ሓንቲ የብሉን፣ ኩሉ ሪኢኽንኦ ኣለኽን። ሕጂ ብምሉኡ ኣብዚ ኣእትየዮ፣ ኣብዚ እትየ ኸሊጠዮ ማለት እዩ። ሕጂ ካብቲ ኣሕሩጭ ዝበልኩኹን 300 ግራም ኣላታ ኢለክን ነይረ፣ ግን ኩላ ኣይገበርኩዋን፣ ዳርጋ 270 ኣቢለ ገይረ፣ እዚ ተሪፍኒ ማለት እዩ። ሕጂ ሓባይቢ እንታይ ሓሊፍና ወይ እንታይ ኣገይራ ከይትብላ፣ ከምታ ዝበልኩኹን ኩላ እቲኣ ዝረኣኹኹን ኣብዚኣ ብምልእታ ኣእትየ ጥሒነዮ። ስለዚ ወላ ሓደ ዝሓለፈክን ነገር የሎን። ሓባይቢ ሕጂ እዚኣ ኬክና ኣብዚኣ ተገምጢላ ኣላ ማለት እዩ። ከምዛ ትሪኣ ዘለኹም ኮይና እንሻላ ጽቡቅ ትረኣየክን ክትህሉ። ሕጂ ኣነ እንታይ ክገብር እየ? ብ200 ኣውዒያ ነይረ፣ ሕጂ ብ180 ገይረ ኣብ ፍርኖ ከእትዋ እየ። ኦኬ ሓባይቢ፣ ሕጂ ኣብቲ ካልኣይ ስታፕ ዘድልየና ክልተ ክሬም ፍሬሽ ኣለና፣ 400 ግራም ማለት እዩ። ከምኡ ከዓኒ ማስካርፖና 250 ኣላታ። ሕጂ 200 ክወስደላ እየ፣ እታ 50 ክገድፋ እየ ማለት እዩ። ሓንቲ ማንካ ነስካፌ፣ ሓንቲ ማንካ ካካው። ሕጂ መጀመርያ እንታይ ገይረ ጸኒሐ ማለት እዩ፣ እንድሕር ይረኣየኩም ኣሎ ኮይኑ ሓባይቢ፣ እዚ ኣብ ተላጃ ኣጽኒሐዮ ማለት እዩ። ምስዚ መውቅዒ፣ ምክንያቱ እቲ ክሬም ናህና ዝሑል ክኸውን ኣለዎ። እቲ ንወቕዓሉ ኸማነይ ኣብ ተላጃ ጸኒሑ እንድሕር ደኣ ዝሑል ኮይኑ ጽቡቅ ገይሩ ይውቅዓልና ማለት እዩ። ሕጂ ኣብዚኣ ክግምጥላ እየ። እዚኣ ማስከርቦና ሕጂ 200 ክገብራ እየ። እዚኣ 250 ስለ ዝኾነት 200 ጥራሕ እየ ድወስደላ። ሕጂ ሓባይቢ እዚኣ ናሕና ክሬም ድሕር ትሪእዋ ኣለኹም ብነስካፈን ካካውን ጌርና ኢና ጌርናያ። ከምዚኣ ኮይና ማለት እዩ። ሕጂ ኣነ እዚኣ ኣብ ተላጃ ከእትዋ እየ ስጋዕ ዝጥቀመላ። ኦኬ ሓባይቢ፣ ሕጂ እዚኣ ኬክና ኣውፅአያ ኣለኹ። ሕጂ እንታይ እየ ትገብር? እቲ ኬክ ምስ በሰለ ጥብዓን ቸኮላታ ስለ ዝኾነ ብላዕሊ ብራውን እዩ። ሕጂ ናይ ግድን ክንጥንቀቕ ኣለና ማለት እዩ። ጻጸኒሕና ክንሪኦ ኣለና፣ ግን ቅድሚ ፍርቂ ሰዓት ፎርኖ ክንከፍት የብልና። ድሕሪኡ ምስ ወደአት እቲ ፎርኖ ኣጥፊእና እቲ ማዕጾ ከፊትና ሓደ 5 ደቂቕ ድኸውን ኣብኡ ንገድፎ። ምክንያቱ ኣብ ውዑይ ጸኒሑ ኣብ ዝሑል ከነውፅኦ ከለና እቲ ኬክ ንታሕቲ ስለ ዝወድቕ እንታይ ኢና ንገብር? ከፊትና ሓንሳእ ኣብቲ ፎርኖ ንገድፎ። ኦኬ ሓባይቢ፣ ሕጂ እዚኣ ኬከይ ክገድፋ እየ ስጋዕ ትዝሕለለይ። ምስ ዝሓለት ክሬማ ክገብረላ እየ። ሕጂ ኣብቲ ሳልሳይ ስታፕ ጸባ ገይረ ንስካፌ ኣእትየላ ኣለኹ። እቲ ጫጫፉ ቆሪፀ ኣብ ክልተ መቒለያ። ሕጂ ንሕና ኣብ ኣርባዕተ ስታፕ ክንገብራ ኢና እንድሕር ንብል ኮይንና ኩሉ ነገር እቲ ዝገበርናዮ ዳብል ንገብሮ ይዓብየልና ማለት እዩ። ሽዑኡ ኣርባዕተ ስታፕ ክንገብር ንኽእል፣ ተደሊና ሰለስተ ስታፕ ክንገብር ንኽእል ኢና። ኣነ ግን ሕጂ ክልተ ስታፕ ጥራሕ ክገብር እየ። ሕጂ መጀመርያ ዝገብሮ እንታይ እዩ? እቲ ናተይ ኬከይ ንኽትርክሰለይ ምእንታን ከምዚ ገይረ የስትዮ ብጸባን ብነስካፌ ገይረ ከምዚ ገይረ የስትዮ ማለት እዩ። ይልስልሰለይ እቲ። ሕጂ ተዓንተወይ ክሬም ዝገበርናያ ከምዚ ገይረ ብላዕሊ የስትዮ። ኦኬ ሓባይቢ፣ ሕጂ እውን ተኻልኣይቲ ከምፃአ ኣብ ርእሲኣ ገብራ። ልክዕ ክንቆርፆ ከለና ምስ ተኻልኣይቲ ልክዕ ጌርና ክንቆርፃ ኣለና። ሕጂ እውን ካብዚ እውን ከስትዮ እየ። ሕጂ እንድሕር ጋሻ ኣለና ወይ በርዝደይ ኣለና ወይ ገለ ነገር እንድሕር ኣለና ክንዕብዮ ንኽእል ኢና። ኣነ ግን ንገዛ ኢለ ስለ ዝገብሮ ዘለኹ ኣንኢሽ ኣቢለ እየ ዝገብራ ዘለኹ። ሕጂ ሓባይቢ ኣነ ብላዕሊ ጋኒሽ ስለ ዝገብረሉ ደሓኒ ብዘየገድስ ከምዚ ሰጥ ደይበለ ገለ ከይትብላ ምእንታን። እንሻላ ሓደ መዓልቲ እውን ዕብይ ዝበለት ታርት ክንሰርሕ ኢና። ኦኬ ሓባይቢ፣ ሕጂ እዚኣ ኬከይ ትሪእዋ ኣለኹም ከምዚኣ ኮይና ማለት እዩ። ሕጂ ኣነ ኣብ ተላጃ ክእትዋ እየ። ድሕሪኡ ካብ ተላጃ ምስ ኣውፃእኹ ጋኒሽ ኣዳሊና ጋኒሽ ብላዕሊ ክንገብረላ ኢና። ሕጂ እውን ሓባይቢ ነቲ ጋኒሽ ዝኸውን ክሬም ፍሬሽ ኣለኒ 400 ግራም፣ ከምኡ እውን 400 ግራም ቸኮላት። ሕጂ ኣነ ካብቲ ቢዩር እየ ዝገብር ዘለኹ። ሕጂ ሓባይቢ ንስኻትኩም ካብቲ ዝደለኹሞ ቸኮላት ክትገብሩ ትኽእሉ ኢኹም፣ ግን እቲ ቸኮላት ናይ ብሓቂ ፅቡቅ ዓይነት ቸኮላት ክኸውን ኣለዎ። ኦኬ ሓባይቢ፣ ሕጂ እቲ ቸኮላታ እንድሕር ሪኦምናኦ ከምዚ ገይረ ሰባቢረ ኣለኹ። እንሻላ ፅቡቅ ገይሩ ክረኣየክን። ሕጂ ኣነ ኣብ ርእሲኡ እዚ ክሬም ክገብረሉ እየ። 400 ግራም ኣለዎ ኢለክን ነይረ። ከምኡ እውን እቲ ቸኮላት 400 ግራም ኣለዎ። ኦኬ ሓባይቢ፣ ሕጂ ንሕና ክልተ ምርጫ ኣለና ማለት እዩ። እንድሕር ማክሮዌ ኣለና ኣብ ማክሮዌ ነእትዎ፣ 1 ደቂቓ ንሪኦ ማለት እዩ። እንድሕር ደኣኒ እቲ ቸኮላታ ናህና ሓቂቑ ኻላስ ተወዲኡ ማለት እዩ። እንድሕር ደኣኒ ማክሮዌ ዘይብልና ከዓኒ ድስቲ ንገብር፣ ኣብቲ ድስቲ ማይ ነፍልሖ። ሕጂ ኣብቲ ልዕሊ ድስቲ እዚ ኣብኡ ከሎ ኮፍ ነብሎ ማለት እዩ። ግን እቲ ማይ ኣብዚ ታሕቲ ክለግብ የብሉን። ካብቲ ማይ ቁሩብ ኣርሕቕ ኣቢልና ኣብቲ ልዕሊ ማይ ኮፍ ነብሎ። ድሕሪኡ እቲ ቸኮላት ምስ ሓቐቐ ነልዕሎ ማለት እዩ። ሕጂ ኣነ ኣብ ማክሮዌ ክእትዋ እየ፣ 1 ደቂቓ ገይረ ክሪኣ እየ። ኦኬ ሓባይቢ፣ ሕጂ ኣውፅአ ኣለኹ፣ 1 ደቂቓን ፈረቓን ገይራ። ሕጂ ዳርጋ ሓቂቑ ኣሎ ማለት እዩ። ሕጂ ኣነ ብብሊንደር ገይረ ክጥሕኖ እየ፣ ምክንያቱ ብታሕቲ ምእንታን ዕንክርክር ከይብል። ኦኬ ሓባይቢ፣ ሕጂ ኣነ ብብሊንደር ገይረ ጥሒነዮ። ሕጂ ብታሕቲ እውን ከም ብሓድሽ ዕንክርክር ክህልወና ኣብ መንፊት ጌርና ነስፍፎ ማለት እዩ። ሕጂ ሓባይቢ ቁሩብ ለምዓን ክህበኒ ምእንታን ድሕር ትሪኦ ኣለኽን ሓባይቢ ፅቡቅ ገይሩ ይረኣየክን ኣሎ። ሕጂ ቁሩብተይ ብልጭልጭ ክብለለይ ምእንታን ወይ ከዓኒ ማሕማሕ ክብለለይ ድዩ ዝበሃል፣ ሓንቲ ዘይቲ በዚኣ ማንካ ገይረ ሓንቲ ዘይቲ ክገብረላ እየ። እንድሕር ደሊኽን ጠስሚ ክትገብራሉ ትኽእላ ኢኽን፣ ከምኡ እውን መዓር እንድሕር ደሊኽን እውን መዓር ክትገብራሉ ትኽእላ ኢኽን። ሕጂ ሓባይቢ እንድሕር ሪኢኽንኦ ከመይ ብልጭልጭ ይብል ኣሎ። እንሻላ ፅቡቅ ክረኣየክን። ኦኬ ሓባይቢ፣ ሕጂ እዚ ገነሽ ናህና ቀስ እንዳበልና ከምዚ ጌርና ኣብዚ ነፍስሶ። ሕጂ ሓባይቢ ክንረጋገፅ ኣለና፣ ኩሉ ቸኮላታት ሰትዩ ድዩ ኣይሰተየን ናይ ግድን ክንሪኦ ኣለና። ሓባይቢ ትሪኣ ኣለኽን ሕጂ ከምዚኣ ኮይና ማለት እዩ። እንሻላ ከም ብሓድሽ ኣብ ተላጃ ከእትዋ እየ። ኣብ መጠረሽታ ምስ ተወድአት ኣውፂና ክንርእየክን ኢና። ኦኬ ሓባይቢ፣ እዛ ታርትና ሕጂ ትሪእዋ ኣለኹም ከምዚኣ ኮይና ማለት እዩ። ፍርቂ ሰዓት ኣብ ተላጃ ነይራ። ካብ ተላጃ ኣውፅያ ከምኡ ከዓ ፍራውት ገይረ ዘይነያ ማለት እዩ። እንሻላ ተዓጅበኩም፣ ከምኡ ከዓኒ ሓሳብኩም ይኹን ርእይቶኹም ኣይፈለየኒ ይብለኩም ሓባይቢ። ኣብ ኢንስታግራም ይኹን ኣብ ፌስቡክ እንድሕር ኣቲኹም ሓድሽ ሓድሽ ስእሊ ክትርእዩ ትኽእሉ ኢኹም። ላይክ ኣይትረስዑ ኢኹም። ሱብስክራይብ እንድሕር ፀቒጥኩም ሓድሽ ሓድሽ ቪድዮ ክትረኽቡ ትኽእሉ ኢኹም። ያላ ሓባይቢ፣ ብልሃና ወሽፋ። ኣሰላሙ ዓለይኩም ወረሕመቱላሂ ወበረካቱ።